ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ሰላም ሰላም ዝያዳታት ኣሕዋተይ፣ ከመይ ሓዲርኩም? ደሓን ሓዲርኩም ኣሕዋተይ? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይንና ክንርኢ ኢና። ትግርኛ ተዛራባይ ሕዚ ኣብ ትግራይ እዩ ዘሎ። ንሱ ከየጥፋእኻ ዓዲ ጠጠው ክትብል ኣይትኽእልን። መጥፊኦም ክኾን ይኽእል እዩ። መጥፊኦም ክኾን ንስርሓዮ። ምንም ምንም ኣይመስለንን ተሓኒቐ ተዝመውት። ሞት ዝናፍቖ ሰብ ርኢኹም ትፈልጡ ዶ? ሞት ናፊቕኒ። ንሞትስ ሓሪፈዮ። እንታይ ኣጋጢሙካ ኣብ ኣዲስ ኣበባ? ኢሉ ወደይ ሓቒፈዮ ነይረ ሽዑ። ተጠቂምካ ኢኻ እዩ ዝበሃል። ቁሩብ ቀሺ ሸይጣን ኣምሊኹ፣ ጥዑይ ካህን ቅድስ ሓዲሩ፣ ርጉም ቀሺ። ንስኻቱም ጥራሕ 100,000 ሃቡኒ፣ ኸዚ ናብ ናኒ ኣካውንት ላኹለይ። ክመሃር እየ እንደሊ ኣነ። ንምሃር እየ ኣነ እንደሊ። ሮናልዶ መወዳእትኡ ቃል ኪዳን ኣሲሩ ኣሎ። ርሑስ ጋማ ይግበረሎም። መቸም ናይ ክልቲኦም ንነዊሕ ዓመት ዝቐጸለ ፍቕሪ። እንኳዕ ደሕና መጻኺ። እንኳዕ ደሓን ጸናሕኩም። እንኳዕ ናብ ዓይኒ ትግራይ ናብ መቐለ ሄሎ ሓፍተይ፣ እንኳዕ ደሕና መጻኺ። እዚኣ እውን ተቐበሊ። እዚኣ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ነዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። እንታይ ዓይነት ወዲ ኢኺ ክትምርዓዊ ትደሊ? ኣነ ደኣ ድንግል ወዲ። ድንግል? ሰላም ዲብ እናተይ? ሰላም ዲ ሓሰይ? ጓል 15 ዓመት። ብኣኺ ፌመስ ኮንኪ ዘላ ሕጂ ወሲኻ ዶ ቀኒሳ? ኣባላ። ኣይቀነሰትን። ምረት ካብ 15፣ ካብ 10፣ ካብ 21። 21 ጭራሽ ይትውስኻ። ብዙሓት ውሽጢ መስመር ከምዚ ዓይነት ሕቶ ሕተተና፣ ደቂ ኣንስትዮስ እንታይ ይብላ እዚ ሕቶ እዮም ኢሎምንና፣ ከይሓሰኻ ክትምልስለይ። ኦኬ። ሌትስ ጎ። እንታይ ዓይነት ወዲ ኢኺ ክትምርዓዊ ትደሊ? ኣነ ደኣ ድንግል ወዲ። ማለት ወዲ ግን ተገላበጥ፣ ክኸውን ዘሎ ተገላበጥ። ጓል ከ ድንግል ክትከውን ኣለዋ ዝበለ ሕጂ። ናይ ጓል እዎ ትኽክል። ማለት ደቂ ኣንስትዮ ድንግልና ብጣዕሚ ስለ ዝካበድ ማለት፣ ኣብ ወዲ ግን ከምዚ ድንግል ክኸውን ኣሎ ትብል ጓል ኣጋጢምና ኣይፈልጥን። ኣነ ግን ይብል። ትኽክል። እስኺ ድንግል ዲኺ? እማ ግዴታ እዩ፣ ክትጥየቕ ኣለክ እምበር። ድንግል ወዲ ትምርዓዊ ማለት እዩ። ንመን እሞ ክትጥየቕ? ድንግል ኢኻ? ኣራይ ወሻ፣ እሺ ካልኣይ። ኣነ ደኣ ሃፍታም። ኦኬ። ሃፍታም። ኣጓላት ድኻ ዝፈቱ እንኮ ዝጀመር የለን። ነዊሕ። መስፈርትኻ ኩሎም ከበድቲ። ከይትብራ ማለት እዩ። ነዊሕ ወዲ እዩ ዝፈቱ ኣነ። ሓፀርቲ ምንም ክገብር ኣይኽእልን፣ ሪፕ እንዳበልና ክንሓልፎም ኢና። ያው ኣነ ነዊሕ ስለ ዝኾንኩ ኢለ። እሺ፣ ሳልሳይ፣ ካልእስ? ካልእ በቃ ክብሪ ዘለዎ ኸዓ። ክብሪ ዘለዎ። ክብሪ ዘለዎ ጽቡቕ፣ የስማዕምዕ። ዘሎ። ከምዚ ዓይነት ወዲ ተሃሊኻ ይንበስ ገበረለ። መስፈርቲ ግን ኣብዚሕኺ ጓልኖ፣ ማለት መስፈርቲ ኣብዚሕኻ ሒዘ ካብቶም መስፈርቲ ዘብዛሕዮም ሓደ ሃፍታም ክኾን እኒአዎ ዝበሃል ነገር ኣይሰርሕን። ኣኽበረ ንዓይ ዘኽብር፣ ፈሪሃ እግዚኣብሔር ዝኾነ ተትብለ ይሕሸክን ከም ሓሰብ ኣነ ክድግፈካ ኣብዚኣና። ካብኡ ለድንግል፣ እስኺ ኸ ድንግል ዲኺ? ከም ትጥየቕ ክጥየቀ ኣነ ደጊመ። ንባዕልኻ ድንግል ተኾንካ ኢኻ ካሊእ ድንግል ክትጽበ ዘለካ። ኣሕዋት፣ ኣይኾነይ ድዩ? ወይ ድንግል ተኾይንኪ ድንግል ምጥያቅኪ ብዙሕ ዘኸፍእ ኣይኮነን። ኣይመስለኩምን ደቅኖ? ዋይ ናይ ደፋር ለማኒ እዩ። ኣይ ጉምብሕ ጉምብሕ ኢልካ ዘራ። ኣቦ፣ እንታይ ደሊኹም? እውይ፣ ጽብቕተይ መዓረይ ኮልታፈይ፣ እውይ፣ እታ ከመይ ዝበለት ቆልዓ እያ መጺኣትኒ ሎማዓንቲ። እውይ፣ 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 ስምዕ እዛ ጓለይ ክነግረኪ። ገዛ ትኸዲ። ክልተ እንጀራ ፀብሒ ለኺኹም እያ፣ እ? ለማኒ እኒአው ሃቡኒ ይብለኹም ኣለዉ በልዮም እዛ ጓለይ። ዓበይቲ የለውን። ዓበይቲ የለውን። ካባይ ዝዓቢ ዓብዪ ሰብኣይ ከመይ ደልኪ ኢኺ መዓርተኒ መዓረይ። ኪዲ እማ ኪዲ ምፅለይ፣ ኪዲ፣ ኪዲ። ዋይ ናይ ደፋር ለማኒ የለውን እኮ ኢለካ ኣለኹ። ዋይ ስማዕ እንደስኻ። ኣበይ ይቕመጥ? ብረድስቲ በበይ ይቕመጥ? ፀብሒ በበይ ይቕመጥ? ምስ ጎሚላ ጠፊእዎ ሞይቱ እዩ። ክንደይ ገዛ ፀይ፣ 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 ፀይ ኢለኒ እየ። ኣታ ገዛ የለን ሰብ ከዓ። ሎሚ ዘይብሉ ጽባሕ ረኽቦ ዕድል ኮይኑ። ማለት ያው ሓደ ሓደ ደፈርቲ ለመናት እኒኦ እዮም። ብዘይ ምሕሳብ ማለት እዩ፣ ብዘይ ምክባድ እውን ደፈርቲ ለመንቲ ኣለዉ እዮም። እና እስኹም ለመንቲ ዘይኮንኩም ትበሃሉ፣ ሰረቕቲ ኢኹም ትበሃሉ። ኦልሞስት በቃ እንድሕር ብሓይሊ ኣቲኹም ለማኒ ኣይኮንካን፣ ሌባ ኢኻ ትበሃል። ኣይኮነይ ድዩ ኣሕዋት? እምበኣርከስ ተኸታተልትና፣ ኣብ ሃገረ ኬንያ ደቂ ኣንስትዮ ንደቂ ተባዕትዮ እናደፈራ ስለ ዝርከባ፣ ብዛ ኣቢሉ ደቂ ተባዕትዮ እውን ኣብ ሰለማዊ ሰልፊ ይርከቡ። ዝርዝር መብራህርሂ ንኽህቡና ናብ ሪፖርተር ሃይላይ ከሕልፋ። ሓሳብ ኣትይዎ ምራጭ። ብኻ ኬንያዊ ኮይነ። ጽቡቑ ኸ መኣዝ ይመጽእ ኮይኑ ናብዛ ዓዲ? ኣይ፣ ንሶም ከ ስቕ ኢሎም ግድም ዘይብሉ ካብ ዝድፈሩ። ውጽለይ ውጽለይ ሱሰኛታት፣ ኪዱ ናብተን ኬንያኹም። መሓመድ ቦራሕ፣ ነጊረኮ፣ እዚ ከምዚታት ግደፎ። እንታይ ኬንያ ወድኻ? ብሪ ኣልቦ ልሳን፣ ብሪ ጽሪቲ። ሓባር ከይትበሃል ቅድም እያ ድዩ ናትካ ነገር? ሌባ፣ ሕዚ እንዶ ኬንያዊ ዶ ኮነ ትደይ ነበርካ? ስማዕታ ቅርዳድ፣ ኣነ ኣብ ቅድሚ ብሪ ከይዋርደካ ኢለ እምበር፣ ፈልጠኒ ኢኻ። ኣታ ሓጎሰይ፣ ሃበኒ ሻሸይ ክዕምሞ። ብሞያይ መጺኻኒ። ንዓ ሒድኮ። እባ፣ ንዓ ሒድኮ፣ ናይ ሰብኣይ ግጠም። ኣይ፣ ኪዱ ውጽለይ ደገኹም ተኣስሩ። ሰዲድለይ ዶ ቤርሀ? ኣይትናደድ እሞ። እዚ እዩ ገባሪኣን ሓዳጊኣን እዚ እዩ። መን? ንስኻ እባ። ኣነ እንታይ ገይረ? እሞ ብሪ ኣነ ኣብዚኣ መቃብርተይ ትኹን ሓቂ ክጸውየኪ ፈትወኪ እየ ምሳኺ ክነብር እደሊ። ኣነ ኸዓ ክወልደልኪ በቃ እዚኣ ንምውጻእ እኮ እዩ እዚ ኩሉ ጉዳይ። ታዳ ንዓ ኮይና ዶ ኣብዚሓቶ? ንኺድ ከይናና። ንኺድ። ደንባው። ንሕና ተሓምሸሽና ኣላ። ትሕሽካ ንስኺ። ዋይ ኬንያ። ኣየበጽሕና። ብኮት በጺሕና። ገና። ብኮት። እወ ብኮት። ኬንያ ከይኣተና ዕላማና ከይሳኻዕና ንድሕሪት የላ። ዎ፣ ኣነስ ናብ ብረይ ተመሊሰ ዕድለይ ምምካር ይሕሸኒ። ትኽክል። እንታይ ሃገር ዘስድድኒካ? ግን እዚ ብሪ ናፊቐያ። ክትድፍሩስ ሃገር ክትስደዱ? ኧረ ተገቢ ይኾነ ኣሕዋት። ማለት ተገቢ ይኾነ ጭራሽ። እንታይ ኣምጽኦ እዚ እንዴ? ማለት ቀስ ኢልካኩም ናትካ ዝበሎ ናብ ማንም ይኸድ። ኣይኾነ ድዩ ኣሕዋት? እንታይ እስካዕ ዘድፍር እኒአኩም? ንኽትድፈሩስ ሃገር ገዲፍኩም ክትስደዱ? ነውሮማት። እንታይ ኮነ ኣለዉ? ኣሕዋት። ጥዑም ካህን ቅዱስ ሓዲሩ። ኣረረ ተገቢ ይኾነ እዚ። ማርያምን ተዓገሱ። ዕረፉ። እንዴ? እንታይ እዚ? ኣብዚ ከምዚ ዓይነት ኣቐሽቲ እኒው ድዮም ኮይኖም? ጌጋ። ኣረ ዕረፉ። ብእውነት ዕረፉ። እንዴ፣ እስኹም እንታይ ትኾኑ ኣለኹም? ናብ ልብኹም ተመለሱ። ኣረ፣ ከምዚ ዓይነት ኣቐሽትስ እኒውና ድዮም ኮይኖም ሕዚ ንስኹም ከምዚ ዓይነት ቪድዮ ትሰርሑ ዘለኹም? ካብ መን ኢኹም ወሲድኩሞ? ኣበይ ኢኹም ከሪኢኹም? ኣረ፣ ከምዚ ዓይነት ቪድዮ ተገቢ ይኾነ እና ዕረፉ። ማዕረ። ፋዘር ቅርሺ እንድላ ሃበኒ። ፋዘር። ሄሎ። ፋዘር። ደቂሱ ይኮኒ፣ ንእሽቶ ንተዓገስ። ሳዕ ዝነቅሕ። እንዲኻ ትሞት። ብሓደ ኢና ክንሞት ነበርካኒ ፋዘር። ናበይ ፍራሽ ጥራይ ወሪስካኒ ፋዘር። እግሪ ክስካዕ ዝተክል ባ ተጸበ ፋዘር። ፋዘር። ናበይ ፍራሽ ጥራይ ወሪስካኒ፣ እቲ ዝሓወኻዮ ቅርሺ ናቐደ መምጻእዮ ፋዘር። ሄሎ። ዘረኹም ኣዕውቱ። ፋዘር ከይዱ፣ ፋዘር ከይዱ። ኣታ ናይ ክልተ ወርሒ ገዛ ክራይ እኮ እዚኦም ከነጣብር እየ። ጭራሽ ዕዳ እዩ ገዲፉልካ ከይዱ። እንታይ ደኣ ኮንኩም? እንታይ ደኣ ዝኹሉ እናጸዋዕና ስኽ ትብል? ሄድፎን ገይሩ። እሰምዕ ነይረ። እንኩም ዶ ስምዕዎ። ኣሰይ መዓረይ፣ ኣሰይ መዓረይ፣ ሕልፊ ጽባቐ ውሕልነት። ኣሰይ፣ ኣንታ ምጥዓሙ ትደርፍ ናይ መን እዩ እንታ? መቸም ዜራ ዜሮ ስፖንሰር እዩ ኣሕዋት። ይኹን። ሃገር ሰላም እዩ ኢልና ካብ ገዛና ወፂና ናብ ስራሕ ክንኸድ፣ እስቲ ሎማዓንቲ ግፋ ለይብሉ ቦታስ ብምንታይ ከባቢ እየ በየት ከድና ይሕሽ ኢለ። እዛ ስልቲ እዚኣ ትፈልጥዋ ኢኹም፣ ከምዚኣ ምስ ገበርኩ ናብ ምብራቕ ከይደ። ኣታ ኢኻ ናይ ቁልዕትና ባይዘ እዛ ነገር እዚኣ ብጣዕሚ ደስ ትብል ነገር እያ። ስሩ እየ ለይኸድ ኢለ፣ ሓሳብ ክትቕይር ተኾንኩ ቀይር ኢለ እንደገና ምስ መኮርኩ ላብኡ ከይደ። እንታይ ይበሃል ዝኸ እንደ በቃ ፈጣሪ ይፈልጥ ኢለ ስኡ ኢለ ብዛ ልበለት ንጉዕዞ ጀሚረ ይብለኩም ቤተሰብ። ካብኡ ብሰላም ጉዕዞ ጀሚረ እናተጓዓዝኩ እናለኹ ጭቃ ነይሩ እምኒ ረጊፀ ክሸግር እዛ ጠላም እምኒ የጠለመትኒ ድያ ባይ። ብጣዕሚ እየ ተናዲደ፣ በቃ ካብ ልበይ እዩ ተሰሚዑኒ ይብለኩም ኣለኹ ፋሚሊ። ካብኡስ ገዛና ቆላሕ ይብል ኣለኹስ ብጣዕሚ ርሑቕ ተጓዒዘ። ምምላሳ ተደቢራትካ። ካብዚ ካብ ልምለስማ ምስ ጭቃይ ምኻድ ይሕሸኒ ኢለ። ዋፀካ እዩ። ምስ ጭቃይ ጉዕዞ ጀሚረ ይብለኩም ደቂ ዓበይቲ። ካብኡ እዚ እንታይ ድየ ሪኦ መሲልኩም ደቂ ዓበይቲ? ታክሲ። ኣይ፣ ኧረ በይዛ ክጽግዕ በለ ተኺኢል ከይትረኣይ እናተሰወረ ይኾነይ ክንኣትየካ ኣይ ኢለ ካብ ኣብዚኣ ደንያትና ሓጠር መጠን በለት። I love you፣ ሟህ። ባጃጅ። ኣቲና። ሃምዚ ኢልና ተቐርቂርና ንከተማ ከይድና ንብለኩም። ኣብቲ እንዳ ጅም ከይድካ እውን ዘይምልከቶም ይሰርሕ። ወረ ምቕማስ እዩ ባጃጅ ምጣ። ያው ሓሜትና እናሰማዕና ከተማ ምስ ወረድና እንታይ ድየ ሪኦ መሲልኩም? ስኢላ ተኣምረኛ ዝኾነት መኪና ሪአ። ዋይ፣ ኧረ እዚኣስ ዋላ ትግጨየኒ የዋፀኒ እዩ ኢለ። ካብኡ ሃለውለው እናበልኩ ጸሚእንስ ኮካ ነገር ገዝእ ኢለ ላብ ዝኾነ ድኳን ኣትየ። ሱፐርማርኬት እንትን ፋርማሲ ዲኻ እሞ ትኣቱ? ጥዑይ ዲኻ ሕሙም? ፋርማሲ ዲኻ ኣቲኻ እኒኻ ኢላትኒ። ዞር ተበልኩስ ፋርማሲ እኒኹ። ኣቤት እግዚኦ። ኣቤት እግዚኦ። ሃምለይ ገበርኩ፣ ሃምለይ ሰማዕኩ፣ ብእየ ኣትየ ኢለት ብኣ ገይረ ተመሊሰ ወፅየ። ሕሸካ። ዋይ ዳንኤል፣ መኣዝ ኢኻ ደይ ከይተዋረድኻ ትውዕለይ? ከይተዋረድኻ ትውዕለሉ መዓልትስ መኣዝ እዩ ደይ ኢለ። በይዛኹም ናይ የውዕለ ልውዳእ ነገር ይኾነ፣ ኣይ ፓርት 2 ክሰርሐልኩም እየ፣ ፈለው ለይገበርኩም ፈለው ግበሩ። እንዴ ፈለው በልዎ፣ ይግብኦ እዩ። ሃምዘይ ዓይነት ማለት ዝገርም ቭሎግ ዝሰርሕ ሰብ ክበራታዕ እዩ ዝግብኦ። ኣይፈትኹሞን ኣሕዋት? እስቲ ኣብዛ ጉዳይ ሓሳብ ኮመንት ሃቡላ ኢኹም። ንቐጽል። እንታይ ትኾነለኺ ዛምቤተይ? ኣይ፣ ኣታ ኮንኺ። እንታይ ኮንክስ? ከም ናይ ኢሞ ደንበኛ ክላ ሓዲግኺ እዮም። ፍሻታ። ካበየናይ ኢሞ ኢኺ መጺኺ? ናይ 2021 እያ። ክነግረካ ኣነ። ናይ 2021 እያ። ሕደጊ፣ ሕደጊ ይብለኪ ኣለኹ። ኣስተኻኽሊ። እንታይ እዩ ምትምሳት? ጨነቐና እኮ። ጨነቐናስ ሓደ ዶ? እንዴ፣ ሓደ ሓደ ዲኽን ደቂ ኣንስትዮ ባይዘወይ? ማለት እስቲ ኣደብ ግዛ። ማለት ኣነ ክሕግዘኪ ዋላ ቅርሺ። ኣደብ ብቻ ግዝኢ። ኣይመስለኩምን ኣሕዋት? ኧረ እኒኽን ኣጓላት። ሮናልዶ መወዳእትኡ ቃል ኪዳን ኣሲሩ ኣሎ። ርሑስ ጋማ ይግበረሎም። መቸም ይግበረሉ። ክልቲኦም ንነዊሕ ዓመት ዝቐጸለ ፍቕሪ መብዛሕትኹም ትፈልጥዎ ኢኹም። ካብ 2016 ክሳብ 2026 10 ዓመት ኮይኑ ኣሎ። ኣብዚ 10 ዓመት እውን ቆልዑ ከይተረፈ ወሊዶም እዮም። ብሓንሳብ ክቕመጡ እውን ጸኒሖም። እቲ ቃል ኪዳን ግን ኣይኣሰሩን፣ መርዓ ኣይገበሩን ማለት እዩ። ድሕሪ ዋንጫ ዓለም መርዓ ከም ዝገብሩ ሓቢሩ ስለ ዝነበረ፣ ዋንጫ ዓለም ምስ ተወደአ ብዙሓት ማዕከናት ዜና ዕለት ከምዚ ኣብዚ ኢኹም ምርዖ፣ ከምዚ ኣብዚ ኢኹም ምርዖ እናበላ ብብዝሒ እየን ዝዝርግሓ ነይረን። ትማሊ ቀዳም ዝረኣኹዎ ዜና ንዓይ ዝገርመኒ፣ ኣብ ሓደ ቤተክርስትያንሲ በቃ ክርስትያኖ ሮናልዶ ምስ ሰበይቱ መጺኡስ ኣብኡ እዩ ቃል ኪዳን ክኣስር ተባሂሉስ ልዕሊ 2000 ዝኣክል ህዝቢ ኣብኡ መጺኡ ነቲ መርዓ ክርኢ ማለት እዩ። ተረኣኻ ግን መርዓውቲ ካልእ ኮይኖም ጸኒሖም። ብዝኾነ ማዕከናት ዜና ምስጢር እዩ ኮይንወን ነይሩ። ምኽንያቱ በዓል ሮናልዶ ክምርዓዉ ከለዉ፣ በዓል መን ህቡባት ሰባት መጹ፣ ገለ ኣርእስቲ ንምርካብ ብዙሕ ኣዛራቢ እዩ ቀንዩ። ሎሚ ብመገዲ ኢንስታግራሙ ቅድሚ ሰዓት ኣቢሉ ኸውን ሃንደበት ከም ዝተመርዓዉ ቃል ኪዳን ከም ዝኣሰሩ እዛ ትርእይዋ ዘለኹም ስእሊ ዘርጊሕዋ ማለት እዩ። ብዝኾነ ኣድነቕቲ ሜሲ፣ ደገፍቲ ሜሲ ንሮናልዶ ሓዳሩ ዝተባረኸ ግበሮ። ናይ ጸዓዱ እኳ ብሓንሳብ ይቕመጡ ጽንሑ ይወልዱ፣ ሽዑ ቃል ኪዳን ይኣስሩ እዮም። ዝተባረኸ ሓዳር እግበረሎም ክንብል እንደሊ። ላይክ ኣይትረስዑ። ርሑስ ጋማ ኢልኩም ከኣ ኣብቲ ኮመንት ጸሓፉ ኢኹም። ምሳይ ጽቡቕ ርክብ ስለ ዘለዎ እቲ ኮመንት እውን ስለ ዘንብቦ ርሑስ ጋማ ኢልኩም ጸሓፉ ኢኹም ከንብቦ እዩ። ኣየሳእነና ጋዜጠኛ ነሽ። ኮኔክት ዶ ኮንኩም ብሓደ? ብሕልሚ ኢለ ኮን ነሽነሽ። ብሕልምኻ እዩ ዝኾነ እምበር ሮናልዶ ከመይ ጌርና ኢኻ ክመጽእ? እና እስቲ ኣድነቕትን ፈተውትን ዝኾንኩም ያው ላይክ ምግባር ትኽእሉ ኢኹም። ኣድነቕትን ፈተውትን ዝኾንኩ ንክርስቲያኖ ሮናልዶ። ደሓና መጻኺ ሓፍተይ፣ እንኳዕ ደሓና መጻኺ። ከመይ እኒኺ? ደሓና ዲኺ? ዋ፣ እዛ ሰዓማ ለማ ናይዘን ዓበይቲ። ብእውነት ይቅርታ ገበሩለይ እምበር፣ እዛ ሰዓማ ናይዘን ዓበይቲ። እንኳዕ ናብ ዓይኒ ትግራይ ናብ መቐለ የሎ ሓፍተይ፣ እንኳዕ ደሓና መጻኺ። እዚኣ እውን ተቐበልኒ። እዚኣ። ከመይ ርኢኽዮ ከተማና? ጽቡቕ እዩ። ፈቲኽዮ? እወ። እወ። ስለዚ ያው ቻሌንጅ ነይርና፣ ብጣዕሚ ብልገርም ብልገርም ኩነታት እያ ቻሌንጅ ኣሳኺዓ ማለት እዩ። ኣነ ካብ ዝሓሰብክዎ ብላዕሊ ማለት እዩ። ኣብ ሓደ ሰሙን ብቻሌንጅ ንግስቲ ኢለያ እኒኹ በዚ ኣጋጣሚ ደቂ ዓበይቲ። ሄሉ ጓል ገጠር ማለት እዩ። ካበይ ኢኺ መጺኺ? ኣበይ ኢኺ ትነብሪ? ዕዳጋ በርሂ እየ። እወ፣ እወ። ከባቢ ኣኽሱም ዕዳጋ በርሂ። ኦኬ። በቃ ዘረራለስ ናይዘን ዓበይቲ እኮ። ስለዚ ብቑልዕነታ ዝዓበየት። ይመችዋ። ባይዘወይ ቻሌንጅ ኣሳኺዓ ኣይፎና እውን ተቐቢላ እያ ዝሓፍትና። እዚ ካብ ረኣና እውን እስቲ ኬቪን እንታይ እዩ ዝብል ዘሎ ዝመደብ ክጋብዘኩም። ምንም ምንም ኣይመስለንን ተሓኒቐ ተዝመውት። ሞት ዝናፍቖ ሰብ ርኢኹም ትፈልጡ ዶ? ሞት ናፊቕኒ። ንሞትስ ሓሪፈዮ። እንታይ ኾንካ ኣይትበሉኒ፣ ወይ ድማ እንታይ ኾንካ ኢልኩም ኣይትሕተቱኒ። ናብ ሚድያ ከውፅኦ ዘይክእል መዓት ሚስጥራት ኣለኒ ኣብ ውሽጠይ። ኣብ ውሽጠይ ዝሓዝክዎ መዓት ሚስጥራት ኣለኒ። ክንደይ ክንደይ ናተይ ዝብሎም ቤተሰብ ኣብ ውሽጠይ በዲሎም ዝሕምሽኽሽኽ ዘበሉኒ ሰባት ኣለዉ። ሕጂ እውን የሳቕዩኒ ኣለዉ። የሳቕዩኒ ኣለዉ። ይቐጽልዎ። የሳቕዩኒ። ቀጽሉ። ኣሳቕዩኒ፣ ቀጽሉ። ኪዱ። ዋላ ሚስጥሮም ኣይነውፅእ እምበር፣ ቀዳመይቲ ኣደይ፣ ካልኣይቲ ንሰበይተይ ኣዲኣ፣ ሳልሳይ ድማ ንሰበይተይ ቤተሰባ ኩሎም። እንታይ ዝገበርኩ ሰብኣይ? ንዓስኪ ሓደ ትካል ይኽፈተለይ፣ ሓደ ስራሕ ኣብዩኒ። ኣነ ኣእምሮ ስኢነ። ኣነ ኣእምሮ ስኢነ ድየ? መስርሒ ኣእምሮ ስኢነ ኣነ። ኣይሰኣንኩን ኣነ ኣእምሮ፣ መስርሒ ኣይሰኣንኩን ኣነ፣ ኣእምሮ ኣለኒ። እቲ ኩሉ መከራን ሽግርን ሓሊፈ፣ እቲ ኩሉ ስቓይ ሓሊፈ፣ መሊሰ ናብ ስቓይ ክወድቕ ተለኹ እዩ ዝሕመኒ ዘሎ ኣነ። ንጓለይ መራእኹ፣ ንጓለይ መራእኹ ነይረ ኣነ ማለት እዩ። ክነብር ንጓለይ ኢለ እየ ዝነብር ዘለኹ ኣነ እምበር ሞት ዝኣበዮ ሰብ የለን። ኣብዚ ሶሻል ሚድያ ማለት እዩ፣ ካብ ኮሜንት ትፀርፈኒ ከይሓሰብክዎ ከይድካ ብኻራ ሓሪድካ ቅተለኒ፣ ኣጥፈኒ ካብዚ መሬት ከይሓሰብክዎ ኣጥፈኒ። መርርኒ ኣነ፣ ጨኒቕኒ፣ ጨኒቕኒ፣ መርርኒ፣ በቃ መርርኒ። ዝርዳእኒ ሰብ ስኢነ፣ ዝርዳእኒ። ናብ ሶሻል ሚድያ መመፀ ተረድኡኒ ከይብል ለማኒ፣ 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 ለማኒ። በቃ ኩሉ ቤተሰበይ ተረድኡኒ ከይብል ሓንቲ ኣደይ ተረድእኒ ተበልክዋ፣ ኣደይ እውን ክትርዳእኒ ኣይትኽእልን። ንዓይ ዝርዳእኒ የለን። ፈጣሪየ እውን በጃኻ፣ በጃኻ ኢለ ተተማፀንኩ የለን፣ ዘንጊዕኒ። ኩሉ ዘንጊዕኒ፣ ዋላ ቅተለኒ ወይ ድማ ንዝኾነ ትርፋ ኣምፃለይ። በቃ ናይ ባዕለይ ዝብሎ ስራሕ ጀሚረ፣ ናይ ባዕለይ ዝብሎ ነገር ጀሚረስ ህይወተይ ዝምርሓሉ። ክንደይ ሰብ ናይ ገፅ ሰብ ክርኢ ኣነ? ሙሉእ ዘመነይ 27 ዓመት ሙሉእ ናይ ሰብ ገፅ እንዳረኣኹ ኣነ ክነብር፣ ክነብር። ኩሉ ግዜ ክሳቐ፣ ምሸት ምሸት ክሳቐ፣ ክዓብድ በቃ። ምዕባድ ዋላ እኮ እዩ ኣብዩኒ፣ ምዕባድ ዋላ ኣብዩኒ። በኻይ ለማኒ፣ ለማኒ ረሳሕ፣ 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 ረሳሕ ሰብ ተዝህሉ ኣነ እየ። ሞት ዝናፈቐኒ ሰብ ተዝህሉ ኣነ፣ ኣነን፣ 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 ኣነን ጥራሕ እየ። ሞት ናፊቕኒ። ሞት፣ ሞት ኣበይ ኣሎ? ሞት፣ ሞት ዝበሃል ነገርማ ናፊቕኒ በቃ። እንታይ እሞ ክገብር? ሞኪረ፣ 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 ኣብዩኒ ሞኪረ። ግን ሓደ መዓልቲ እንድዒ ከም ገለ እዩ ተተሳኽዐለይ በቃ፣ ከም ገለ ዝሞተሉ መዓልቲ ተመፀ በቃ። እግዚኣብሔር ናፊቕኒ፣ እቲ ናይ ላዕሊ ሰማይ እግዚኣብሔር ናፊቕኒ በቃ፣ ናብኡ ክኸድ እየ ዝደሊ ኣነ በቃ፣ ናብ እግዚኣብሔር። እቲ ዘጋጠመካ ሽግር ከዋላ ተዘይፈለጥክዎ ግን፣ ንኩሉ ነገር ሓላፋ እዩ። ኩሉ ነገርስ ሓላፋ እዩ። ናይ ግዜ ጉዳይ እና ትዕግስቲ ያለኻ ክብል ይፈቱ። በዚ ኣጋጣሚ እዚ ካብ በልኩ ናብቲ ዝቕፅል መደበይ ክወስደኩም። ከመንያ ህይወተይ? ከመንያ ደስየይ? ደሕና ዲኺ? ደህና እየ። ባይ፣ ኣታ ኣብዚ ሓደ ብሩክ ኣግኒና መሓም 500 ኣግኒና እኔና። ትግራዋይ እዩ። ብናይ እየ ኸዝለ ደዊለልክ እኒአኹ። ኣቦይ መን? ኣቦይ ማሺ። ስደደ፣ ስደደ። ስደደ። ብሮ፣ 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 ብሮ። ደስ ኢሉኒ እዩ ስለ ለግናካ። እሺ፣ ወዲ ዓደይ፣ እዚ ኢለ ሓጊዝኒ ትትግሉ ኢኹም ግን ንስኻቱም ጥራሕ 100,000 ሃቡኒ ኸዚ ናብ ናኒ ኣካውንት ላኽለይ። ክምሃር እየ እንደሊ ኣነ። ንምሃር እየ ኣነ እንደሊ። 100 ቅርሺ ሃመይ ጌራ ትኣኽለካ? ናብ ናኒ ኣካውንት ዋላ ለኣኽለይ እምበር ሽግር የለይ። 1000 ቅርሺ ክበካ ደስ ይብለካ ድዩ? ናብ ናኒ ኣካውንቲ ተባእኻለይ። ካሽ እኒአኒ፣ ካሽ ካሽ ሕዘልካ መፅአ። 1000 ቅርሺ ክበካ ኣውፅኤ ድያ? ካብ ባንኪ እየ መፅአ። ሕዚ እስኻ በቃ ላይ ስለ ተሓባሪ ባዕልኻ ንተሓባሪ ጌርካ ትህኒ። በቃ እሞ 1000 ቅርሺ ክበካ ደስ ክብለካ እዩ። ሒዝካላ ትኸድ ልናኻ። ተኣማኒ እንዲኻ፣ ታይ ላወ እተኽዎ ላእኻውኻ መዓረ እዩ። ኣዎ። ኣዎ። እሞ ሽበካ ደስ ይብለካ እዩ። ኣነ ደስ ይብለኒ እዩ። ንዓበ። 2000 ተገይረ ንኸ? በቃ ብጣዕሚ ደስ ይብለኒ። 5000 ኸ? ኣዎ፣ ደስ ይብለኒ። እሺ። 5000 ለ ደስ ክብለካ? ኣነ እኮ ሃምሃኒ ደስ ይብለኒ ኣነ። ዋ፣ 5000 ብዙሕ እዩ ግን። እ? እዚኣ 10,000። ኣነ ጽናሕ፣ ጽናሕ፣ ጽናሕ። እዚ ለለ 20,000፣ 30,000። እሺ፣ ኣነ ለወዲ ዓደይ። 50,000፣ 50,000 ናይኻ እዩ። 20፣ መሊሰ 20፣ 70,000 ናይኻ። ኤለ ህይወት። ደሓና ዲኺ ህይወት? ወለት። ባዕለን። ኣታ ቃልማ። ቃልዋይማ። ቃልማ። እዚ ቲክቶክ ዝሰርሕ። መፂማ 70,000 ቅርሺ ይውኒ። 70,000 ቅርሺ። እዋ ቃሉ መፂማ ካድካ ኣይተ ኣይተ ይመፂ። ማርያምን። ዕድመ ጥዕና ይሃበኒ፣ ንስኻትኩም ዝተሰባብዓል ሓሉን። እታ ገብርኤል በዓል ምድረ በዳው ደስ ይለዋል፣ እግዚኣብሔር ይሰራዋል። ባዶ ቢሆን ባንተ ፊት። ዋይ፣ ብዝወፀ ይተክእ ማለት ከምዚ ጌርኩም ናይ ብዙሕ ሰዓት ንብዓት ትሕብሱ ዘለኹም ኣሕዋትና ማርያምን ብዝወፀ ፈጣሪ ኣውዚሑ የኽፈልኩም። እዩ ድዩ ዝበሃል ኣሕዋት? ያው ምረቓ ጎበዝ ይኾንኩን። እና እዚ ካራኖና ዝቕፅል መደብ፣ መደበይ ክወስደኩም እሱ ብዛዕባ ዳንኤል መለስ እንታይ እዩ ዝበሃል ዘሎ? እስቲ ሓደ መደብ እኒኤ ክጋብዘኩም። እንታይ ኣጋጢሙካ ኣብ ኣዲስ ኣበባ? ኢሉ ወደይ ሓቒፈ ነይረ ሽዑ። ተጠቂምካ ኢኻ እዩ ዝበሃል። ዘኪረዮ እንዴ፣ ሽዑ ሲ ኣብ ቅድሚ ኣምላኽ ለሚንናዮ ኢና። ኣብ ሻወር ከለኻ? ኣብ ሻወር ከለኹ። ግን ንስኻ ግን ትጥርጥሮ ሰብ ኣለካ? እንጂ ዘረባታት ሰምዐ ነይረ፣ ግን ሻለ መን ከምኡ ኢሉ እሞ ክሓስቦ እዩ። ክሪኦ ይክእል ናይ ሶሻል ሜድያ ናትካ። ናትካ ንኸይርእስ ኣይኣቱን እዩ። ሞይቱ ዝብል ዜና ተዘርጊሑ ነይሩ ሓደ ግዜ። ማሲ ኣደይ ወላዲተይ ክሳብ ኣብ ሕማም ትበጽሕ እያ ኮይና። ውጽለይ ገለ፣ ውልዓለይ ገለ፣ ክሪኦ ክሰምዖ ገለ ኣይክእልን እየ ኣነ። ምሻሎ በቃ ከምዚ ማራ ኢሞሽናል ክኸውን ገለ ሓቂ ዘረባ። ሞባይለይ ወሲዶማ እዮም። ብድሕሪኡ ዋላ እቲ ሞባይል ባንክ ኣብዩ ዘሎ። ብፍላይ ኣነ እታ ዝሓመምካላ ግዜ ማራ እዩ በርቲዕካ ነይሩ ሽዑ እቲ ክኸውን ይኽእል እዩ፣ ማስ ተስፋ ትገብር ኢኻ ዋላ። ምስ ተፈለኹ እዩ ተረዲእኒ ንዓይ። ምፍልላይ እያ ትብል ኢልካያ። ምፍልላይ። ካፒታል ዲኻ ደሪፍካላ? ዝተፈላለዩ ምኽንያታት፣ ካብ ስድርኡ ድዩ፣ ካብ ሓዳሩ ድዩ፣ ካብ ኣፍቃሪቱ፣ ካብ ኩሉ። ሰብካ ሰብካ እዩ፣ ህዝብኻ ህዝብኻ እዩ። ግን በቃ ፍቕሪ ኢኹም። እንኳዕ ናትኩም ኮንኩ። ያው ሙሉእ ቪድዮ ኣይተለቀቀን ኣሕዋት፣ ግን ካብ ኤርትራ ወፂኡ ይመስለኒ፣ ብዙሕ ርግፀኛ ኣይኮንኩን። ኣብ ካምፓላ እዩ ዘሎ ይመስለኒ ኣሕዋት። እዚ ካብ ረኣና እውን ናብቲ ናይ መወዳእታ መደበይ ክወስደኩም። ትግርኛ ተዛራባይ ሕዚ ኣብ ትግራይ እዩ ዘሎ። ንሱ ከየጥፋእኻ ዓዲ ጠጠው ክትብል ኣይትኽእልን። መጥፊኦም ክኾን ይኽእል እዩ። መጥፊኦም ክኾን ንስራሕዮ። ምኽንያቱ ቃታ ምስሓብ እዩ ተሪፍዎም ዘሎ ህዝቢ። ኩሎም ተወታቲፎም ኣለዉ። ጽባሕ ዶ ይጅመር፣ ድሕሪ ጽባሕ ዶ ይጅመር ይበሃል ኣሎ። ስለዚ ኣብዚ ቃታ ምስሓብ ዝተረፎ ኩነታት ዘይተርፍ ኹናት ንኣታቶም መጥፊኦም ንግበሮ። ብዝነኣሰ ግዜ ክውዳእ፣ ብዝሓጸረ ዋጋ ክጠቓለል። ኢሳያስ ጽምዶ ይፈጥሩ ኣለዉ። እኒ ደብረጽዮን፣ እኒ ኢሳያስ ንሳቶም ዝጀመርዎ ኹናት ኣይ ኹናትናን ኢና ንብል ዘለና። ተጻሚዶም፣ ትገልጽዎ ነይርኩም። ናይ ህዝቢ ትግራይ ብቃልሲ ካብቶም ቀንዲ ተዋሳእቲ ኮይኑ ዘቕመጦ ህገ መንግስቲ ይቀደድ ዝብሉ ሓይልታትስ ምስኣቶም ጽምዶ ፈጢርና ይብሉ ኣለዉ። ናይ ትግራይ ግዝኣታዊ ሓድነት ኣይምለስን ምስ ዝብሉ ሓይሊ ጽምዶ ፈጢርና ይብሉ ኣለዉ። ትግራይ እንተዘይጠፊኣስ ኤርትራ ከም ሃገር ጠጠው ኣይትብልን። ምኽንያቱ እቲ ዋና ጉንዲ እዚ እቲ ኔቸር ናይቲ ጽምዶ። እዚ ዓዲ ዘጥፍእ እዩ። ዝኾነ ጉድለት ኣለዎ ኢልካ ዋላ እንተኣመንካ ኣብዚ ተቓሊስና ነዕርዮ ትብል እምበር ኣብዚ ናይ ኢትዮጵያ ዓዲ ነፍርስ ዝበሃል ሕልናን ድሌትን ኣይነበሮን ህዝቢ ትግራይ። ምስ ዘይመጻምድና ጸሚድና ዓዲ ፋሕፋሕ ክትብል ንግበር ዝብል ሓሳብ ኣይነበረን። ናይቶም ሕዚ ጽምዶ ፈጢሮም ዘለዉ ሓይልታት ናይ መጨረሻ ደስቲኔሽኖም፣ ናይ መጨረሻ መዕለቢኦም ኣይቐንዐሎምን። ተዝቐንዐሎም ግን ዓዲ ፋሕፋሕ ምባል እዩ። እዚ ናይ ህዝቢ ትግራይ ረብሓ ኣየማልእን፣ ንህዝቢ ትግራይ ኣይጠቅምን። እዚ ኹናት እዚ ንህዝቢ ትግራይ ዝጠቅም ኹናት ኣይኮነን። ብኣንጻሩ ግን መጥፊኦም ክኾን ይኽእል እዩ። መጥፊኦም ክኾን ንስራሕዮ። ምኽንያቱ ቃታ ምስሓብ እዩ ተሪፍዎም ዘሎ ህዝቢ። ኩሎም ተወታቲፎም ኣለዉ። ጽባሕ ዶ ይጅመር፣ ድሕሪ ጽባሕ ዶ ይጅመር ይበሃል ኣሎ። ስለዚ ኣብዚ ቃታ ምስሓብ ዝተረፎ ኩነታት ዘይተርፍ ኹናት ንኣታቶም መጥፊኦም ንግበሮ። ብዝነኣሰ ግዜ ክውዳእ፣ ብዝሓጸረ ዋጋ ክጠቓለል፣ ህዝቢ ትግራይ ናብ ዝለዓለ ብርሰት ከየብጽሐ ክጠቓለል ንምግባር ንቃለስ እዩ ዝኸውን። ክሻብ ሕዚ ኲናት ክነትርፍ ንቃለስ ኢልና ዓመት ሰሪሕና ኢና። ውጽኢት እውን ነይርዎ እዩ። ውጽኢት ነይርዎ እዩ። ካብ TDF ዝሃድም ዘሎ ሓይሊ፣ ኣብ TPF ዝኣቱ ዘሎ ሓይሊ፣ ስቕ ኢልካ ኲናት፣ ዘይናትና ኲናት ኣይንቅበልን ኢሉ ስለ ዝኸደ ዝመጸ ነገር እዩ። ስለዚ ንኣታቶም መጥፊኦም ክኾን ምስራሕ ይግባእ። ኣብዚ ብዙሕ ስራሕ ይስራሕ፣ ምዝርዛር ዘድሊ ኣይመስለኒ። እዚ የጥፊእና፣ ንኣብነት ህዝቢ ክዕምጽ ምግባር ሓደ መንገዲ እዩ። ኣብ TDF ዘሎ ሓይሊ ክሃድም ምግባር ካሊእ መንገዲ እዩ። ይሃድም እውን ኣሎ ህዝቢ፣ ይወጽእ ኣሎ፣ ኣይኲናትናን ይብል ኣሎ። ኩላትና እዚ ኲናትካ እዚ፣ እዚ ደብረጽዮንን ኢሳያስን ተሻሪኾም ምስ ፋኖን ግዛዕን ኮይኖም ክሰርሕዎ ዝደልዩ ዘለዉ፣ ናብ ቡርሃን ተጸጊዖም ምስ ቡርሃን ኮይኖም ክሰርሕዎ ዝደልዩ ዘለዉ ውግእ ናይ ህዝቢ ትግራይ ጥቕሚ ኣይሕሉን፣ ኣይናትካን ውጻእ። ነቶም ከምኡ ዝገብሩ ዘለዉ መጥፊኦም ግበሮ ኢና ክንብሎ ዘለና። ያ ቤተሰብ፣ ከምቲ ዝረኣኹሞ ይመስል፣ እዚ ካብ ረኣናውን ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም። እዚ ቪድዮ ተተመችኩም ላይክ ምግባር ከይርሳዕ እዩ። ብኻሊእ ቪድዮ እስካዕ ዝረኸብኩም ደሓን ኩኑለይ። መቸኹም። ሸር፣ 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 ኣሰይ፣ ሸር፣ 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 ላይክ።